ማንም አይከናከንም የሚል ነገር አንስተዋል። እዚህ ጋር ካነሳው ጋር በጣም ትኩረት የሚስበው ከደቡብ የመን ጋር በተመለከተ አንድ የፖለቲካ ሁነት ሊወለድ ነው። እዛ ኤስቲሲ የተባለ በዩኤኢ የሚደገፍ አዲስ ሀገር ለማዋለድ ስራ እየተሰራ ነው። እንግዲህ የመን ለሶስት ተከፍላለች። ዓሰብ ካብ ኤርትራ ርሑቕ ስለ ዝኾነ ዝኸፈልና ከፊልና ናብኡ ክንከይድ ንኽእል ኢና። ክንደይ ይሞቱና ይግድሰናን እዩ ብኣፎም እዮም ዝብልኩም ክንደይ ሰብ ይሞተና ይግድሰናን እዩ ዝሞተ መይቱ ኣብኡ ክንከይድ ኢና ኦፍኮርስ ውግን ማለት ድማ ንሕና እውን ካባና እውን ዝመውትን ሽግርን ክህሉ እቲ ኩናት ተመፂኡ ዓሰብ ናትና እዩ ዝብል ዘሎ እዚ ሕጂ ኤክስፐርት ተባሂሉ ተዓዲሙ ዘሎ እዩ እንታይ ትብሎ ነዚ ሕጂ ነዚ ሲ ከምዚ ዓይነት ሃገርሲ ብኸመይ ኢኻ መንገዲ መፍትሒ ክትገብረላ ኣለካ እዛ ዓሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌ እንደተሰጣቸው ይሄ የሚያሳይ ምንድን አሁንም ኢትዮጵያ ከበባ ነው። ዓሰብን ግልጽ አድርገን ስላስቀመጥን ከዛም እኛን በነገራችን ታሪካዊ ትስስር አለን የሚባል ነገር ይሄ ነው። ይሄ እውነት እውነታችን ነው። ይሄ እውነት ሐቃችን ነው። ይሄ እውነት ልንነጠቅ የሚገባ እውነት አይደለም የሚለውን ሁሉም ሰው መያዝ አለበት። የመጀመሪያው ፖይንት ይሄ ነው። ሁለተኛው ነገር ደግሞ አፍደገ ባህሪ ኢትዮጵያ ሒዝና ተፈጢርና ምህላውና ኣብ መድረኽ ዓለም ኣእማኒ መርትዑ ብምቕራብ ክንዕወት ቁልፍ ጉዳይ ምዃንን ኩሎም ኢትዮጵያውያን ሓቂ ክፈልጡ ኣለዎምን ክብል እዮም እቲ ጀነራል ተዛሪቦም ትንፋስና ከምውን መጻኢ ኢትዮጵያ እዩ ብምባሉ ንቀይሕ ባህር ገሊጹ ከየመን ጋር በሚያወስነው ኤርትራን ከየመን በሚያወስነው ድንበር ላይ ደግሞ ሌላ ትኩሳት ተፈጥሯል። አሁን ዩኤኢ እና ሳውዲ አረቢያ በየመን ያደረጉት ካለው ውጥረት ጋር ተያይዞ እንግዲህ ምናልባትም ይሄ ውጥረት ለኤርትራ ሌላ መዘዝ ይዞባት ሊመጣ ይችላል የሚል ነገርም አብሮ እየተነሳ ይገኛል። ሌታየው የኢሳያስን እንታይ እዮም ዝብሉ ዘለዉ ኣብዚ ሓደ መንግስቲ ኤርትራ ይውረር ኣለኹ ወይ እውን ንሉላውነተይ ዝትንክፍ ኩነታት ይፍፀም ኣሎ ዝብል ዘረባታት ይዛረብ ኣሎ። ብርግፅ ስለ ዝርአ ዘለዎን ዝስማዕ ዘለዎን ከምኡ ክብል ንቡር እዩ። ካልኣይ ድማ ብየመን ዝግበር ዘሎ ንሳቶም ኩሉ ግዜ 130 ሚልዮን ዶገለ ዶ ይብሉ ግን ዓቕሚ ከምዘይብሎም ፈልጡ እዮም ክዛረቡ ከለዉ ንኤርትራ ሲ እስራኤል መፅያ ክትሃርመሎም ወይ እውን ኢማራት መፅያ ክትሃርመሎም እዮም ዝምነ ስምዑ ኣብዚ ድሓን ብላብላ ስለ ዝኾነ ኣብዚ ሓሊፉ ዘብለን ማንም አይከናከንም የሚል ነገር አንስተዋል። እዚህ ጋር ካነሳው ጋር በጣም ትኩረት የሚስበው ከደቡብ የመን ጋር በተመለከተ አንድ የፖለቲካ ሁነት ሊወለድ ነው። እዛ ኤስቲሲ የተባለ በዩኤኢ የሚደገፍ አዲስ ሀገር ለማዋለድ ስራ እየተሰራ ነው። እንግዲህ የመን ለሶስት ተከፍላለች። ተሰዳጁ ኤግዛይል የሆነው መንግስት አለ በሳውዲ አረቢያ የሚደገፈው ከዛ ሴት አረብ ኤሚሬት ደግሞ ደቡብ የመን አካባቢ ኤስቲሲ ወይም ደግሞ የሽግግር መንግስት የሚል አዲስ ተገንጣይ ቡድን ደግፋ ዘግቦታል። አሁን እዛ ጋር አንድ ለዛ ጋር ያው አደገኛ የድሮን ስቴሽን አለ። እንደውም እስራኤል ወለደችበት። የኤርትራ አክቲቪስቶችም የኢትዮጵያ መንግስት ምናልባት ጦርነት ቢገባ ከሆነ ከዛ ስቴሽን ተነስቶ አስመራን በቀላሉ ጥቃት ሊፈጽም ይችላል ብለው ይሰጋሉ። እና ይህም የሚያሰጋ ነገር ነው። እዛ አካባቢ ዩኤኢ እስራኤልና ኢትዮጵያ አንድ የሆነ አሊያንስ አጌንስት ሻቢያ፣ ምክንያቱም ሻቢያ የኢራን ቀኝ እጅ ስለሆነ ማለት ነው። ናይ እዚኣቶም ድሁላት ምዃኖም በዚኻ ትፈልጥ ድሁላት በቃ እስኪ ኤርትራ ንእሽተይ ሃገር እዮም ዝብሉ ካርታ ናይ ኤርትራ ንእሽተይ ምዃና እዮም ዝነግሩ ናይ ኤርትራ ግን ኣብ ኢትዮጵያ ምስ ኢማራትን እስራኤልን ብሓደ ኮይኖም እዮም ንኤርትራ ክሃርሙ ስለምንታይ ከምኡ ይብል ክንዲ ገለ ሓደ ዘፍጣጥ ሰብ ኣብ ነፍሱ ዘይተኣማመን ልክዕ ከምዚ ዝኸውን ብቁፅሪ ብዙሓት ኢና ከም ዘለና ግን ሓሶት እዩ ሓሶት ምዃኑ በዚኻ ትፈልጥ ካብ የመን ዝተበገሰ ኢማራት ካብ የመን ተደኪራ ትወፅእ ዘላሲ ካብ የመን ዝተበገሰ ድሮናት ስቴሽን ኣሎ ካብቲ ድሮናት ናብ ኣስመራ ቀጥታ ኣብይ ኣሕመድ ወይ ኢትዮጵያ ወራር ተገይራ እተን ድሮናት ድማ ቀጥታ ካብኡ ከይደን ንኤርትራ ክሃርማ ይኽእላ ዝብል ህውተታ ቅድሚ ሕጂ እንታይ ኢሎምና አርኤስኤፍ ፍሉያት ድሮናት ተዋሂብዎ ኣሎ ካብኡ ተበጊሰን ነስመራን ንባፅዕን ክሃርማ ዝኽእላ ኩሉ ግዜ ሕልምናቶም ኣብ ኢዶም ኣይኮነን ነዛ ኤርትራ ትበሃል ከምዘይክእልዋ ይፈልጡ እዮም ነዛ ዘላትና ፀብለልትነት ተጠቂምና ድማ ንሕና ከምቲ ንሳቶም ውይ ዝብልዎ ዘሎም ቤላ ጌራ ኣይሆብ እዚ መንግስቲ ኤርትራስ ይሕጉሰና ይኸውን ኣብዚኣ ነዚኣ እንተገይሩ ጥራይ ካለ እኳ እቲ ናይ ሴኪሪቲ ጉዳይ በዓልና ኣለና ክንብል ንኽእል ኢና እዚ ጉዳይ ናይ ዓሰብ ከምዚኣ ኢሎም እናፈከሩ ክነብሩ ምክንያቱ ንሳቶም ተሓንጎሎም ክሪኦ ከለኹ ኣነ ፅብብ ዝበለ እዩ እንታይ ዝብል ዓሰብ ካብ ኤርትራ ርሑቕ ስለ ዝኾነ ዝኸፈልና ከፊልና ናብኡ ክንከይድ ንኽእል ኢና ክንደይ ይሞቱና ይግድሰናን እዩ ብኣፎም እዮም ዝብልኩም ክንደይ ሰብ ይሞተና ይግድሰናን እዩ ዝሞተ መይቱ ኣብኡ ክንከይድ ኢና ኦፍኮርስ ውግን ማለት ድማ ንሕና እውን ካባና እውን ዝመውትን ሽግርን ክህሉ እቲ ኩናት ተመፅኡ ኩናት ክመፅእ ምዃኑ ድማ ድሮ
ኣይኮነን ንሳቶም ጥራይ ዘይኮነስ ዋላት ማሕበረሰብ ዓለም እዩ ዘጠንቅቕ ዘሎ እቲ ኩናት ናብ ኤርትራ ናብ ኢትዮጵያን ክመፅእ ከም ዝኽእል ስምዖም ኣብዚ እቲ ኮንፍሊክት ግሩፕ ዝበሃል ኤርትራን ኣብዚ ዓመት እዚ ኣዝዩ ዘፍርሕ ኩነታት ክፈጥር ከም ዝኽእል መጠንቀቕታ ወፂኦም ሱዳን ሓዊ ኣብ እትነደሉ እዋን ኣብ መንጎ ክልተ ጎረባብቲ ሃገራት ኢትዮጵያን ኤርትራን ዝፍጠር ግጭት ንቀርኒ ኣፍሪቃ ናብ ኩሉ መድያዊ ባርዕ ክእትዋ ይኽእል እዩ ክብል ኢንተርናሽናል ክራይሲስ ግሩፕ ኣጠንቂቖም ኢንተርናሽናል ክራይሲስ ግሩፕ ኣብ 2026 ተኽእሎታት ኩናት ዘለዎን 10 ከቢድ ስጋት ዘለዎን ሃገራት ዕላው ገይሮሎም ኩናት ቬንዙዌላ ብቐዳምነት ዝሰርዑ ኮይኑ ብሓፈሻ ኣብ ቬኔዙዌላ ቀዳማይ ዝስራዕ እናበሉ ከለዉ ድሮ ኣብ ቬኔዙዌላ ኣሜሪካ ክትሃርም ጀሚራ ከም ዘላ መጥቃዕትታት ክትገብር ጀሚራ ከም ዘላ እዩ ዝንገር ግን ናይ ዞባና ዝያዳ ስለ ዝዓተተና ያነ ንዑ ብዙሕ ካቨሬጅ ዘይገበርኩ ኣብ ካልእ ግዜ ካቨር ክገብሮ ክፍትነ ስለዚ እቲ ዝያዳ ናትና ኣብ ከባቢና ዘሎ ስለ ዘሰክፈና ዘሎ ንዑ ካቨር ክንገብር ስለ ንደሊ ዘለና ኢና ስለዚ ኣብ ኤርትራ ኩናት ተዘየጋጢሙ እዚ ኢትዮጵያ ናብ ኤርትራ ኩናት ተዘይገይሮም ኩናት ስለ ዘይደልዩ ዘይኮኑ እግርናኩም ኢና ዓቕሞም ስለ ዝሓፀሮም ጥራይ ሎንግ ገይም ድማ ክፃወቱ ነቲ ህዝቢ ፕሮፓጋንዳ ክገብሩሉ ከምዚ ንብለኩም ዘለና እዩ ኣብዚ እውን ካልእ ራእዩ እዚ በዛ ላይ ዛሬ ስለ ባህር በር ከ6ኛ ክፍል ተማሪዎች ጋር ልናወራ ነው በጥናታቸው ሰዓት ላይ ተገኘ ብዛዕባ ኣፍ ደገ ባሕሪ ምስ ሻድሻይ ክፍሊ ዘለዎ ተምሃሮ ክንዘራረብ ኢና ትብላላ ባህር በር ዙሪያ እንዲሁም ደግሞ በምስራቅ አፍሪካ ምን ተማራችሁ? መጀመሪያ የባህር በር ምንድን ነው የሚለውን ነገር በየተራ አስረዱኝ። ከማሄድ ጀምር። ባህር በር ማለት ትላልቅ መርከቦች ቆመው እቃዎችን የሚያራግፉበትና የሚጭኑበት ወደብ ማለት ነው። የባህር በር ምንድን ነው ስንል ባህር በር በጣም የትልቅ ቤት መግቢያ በር ሆኖ በዛ መግቢያ በር ላይ ደግሞ እቃዎች የሚገቡበትና የሚወጡበት እና እኛ በትምህርታችን ላይ እንደተማሩ ስለዚ ኣብ ደገ ባሕሪ እንታዩ ብኸመይ ይሰርሕ ታዩ ድብል ምስ ህፃናት እንኮላይ ከይተረፉ ዝገብርዎ ዘለዉ ኢና ንርኢ ዘለና እዚኦም ነገራት እዚኣቶም ድማ ንነዊሕ እዋን ከሸግር ዝኽእል ዝበልዎ ገይም ሒዞም እዮም መፂኦም ዘለዉ ስለዚ ንሕና ምስ መሻርክትና ኮይና ነዚ ጉዳይ እዚ ሓንሳብ እናሓዋሩን ክቐብፅዎ ከም ዘለዎም ጌርና ብውግእ ደይኮነ ብምንታይ ዳ ብዲፕሎማሲ ብሽርክነት ብናይ ሴኪሪቲ ሓይሊ ንሳቶም ከምኡ ዘግብሮም ዘሎ ንኤርትራ ንኽእላ ኢና ዝብል እምነት ስለ ዘለዎም እዩ ስለዚ ነዚ ኣብ ኤርትራ ጥራይ ዘይኮነስ ካብ ናብኣቶም ዝዓበየ ንኤርትራ ምውሳድ ወደብን ለማልማት የሚል ነው። አሰብ ወደብ የማን ነው? የማን ነው? በባለቤትነት አይደለም ማለት ተፈጥሯዊ ወደብነቱ ኢትዮጵያ ነው። ባለቤትነቱ ሌላ ብዙ ጊዜ ስላወራንበት ይቅርብ ይሄ ነው። ተፈጥሯዊ ወደብነቱ ማለት አሰብ የተሰራው በኢትዮጵያውያን ነው። ሲጀምር ማን ሜድ ነው? ኢትዮጵያን የሰራችው ያ ወደብ ያለማችው ኢትዮጵያ ነች። ግን አቀማመጡ ሁሉ ነገር ስታዩ እዚህ አካባቢ አሰብ የሚጠቅመው ከም ትሪእዎም ዘለኹም ብግልፂ ብዛዕባ ልኡላዊ መሬት ናትና ኣብ ሃገራዊ ቴሌቭዥን መፂኻ ምዝራብ ንቡር ተርእዮ ኮይኑ ዘሎ ኣብ ኢትዮጵያ አሰብ ናትና እዩ ዝብል ዘሎ እዚ ሕጂ ኤክስፐርት ተባሂሉ ተዓዲሙ ዘሎ እዩ እንታይ ትብሎ ነዚ ሕጂ ነዚ ሲ ከምዚ ዓይነት ሃገር ሲ ብኸመይ ኢኻ መንገዲ መፍትሒ ክትገብረላ ኣለካ ዊ ዲማንድ ከምዚ ብዝበርትዕ ቃላት ኢና ንመንግስቲ ኤርትራ ምስ ግብፂ ዘሎ ዝምድና ምስ ግብፂ ይኹም ምስ ስዑድያ ዲል ክግበር I will campaign for this ክሳብ ታብሂዎ ዘለኹ ካምፔይን ክገብር እያ ስለምንታይ ንሳቶም ምስ ኣሜሪካ ዲል ክገብሩ ይፍትኑ ኣለዉ ምስ ኩሉ ምስ ሸይጣን እውን ሸይጣን ንዑ ዲል ይህልዎም እውን እንታይ ስቂለ ሸይጣን ገብሩ ክፍትኑ ኣለዉ ህልዎም መሰረቱ እውን ይህልዎም ብሓፈሻ እንታይ ኢና ንርኢ ዘለና ንዓና ነመድኻም ኩሉ ዓይነት መንገዲ ኩሉ ዓይነት ርሕቀት ክኸዱ ክእሉ እዮም እታ ንዓታቶም ኣብ ቆርበቶም ተኣቶም ብቃዕቲ ኩነታቶም ኣብ ርእሶም ኮይና ትርብሾም ዘላ መን እያ ግብፂ ስለምንታይ ትርብሾም ኣላ ንሪኢልካ ኣብዚ ክልቲአን ከተሓዘልኩም እየ ተመሳሳሊ ስለ ዝኾና ስምዕዎም this is how you ንፀላኢኻ ብኸመይ ተንበርክኾ ኣነ ኣለዉ ገለገለ ሰባት ብካልእ ዝርድእዎ ግን ስምዕዎም ፕሬዚደንት ኢሳያስ አሁን ውጤቱ ምንድን የሆነው በግልጽ ባያወጣም ቅሩ አሰብን ፖርት ኤክስፓንሽንን በሚል ከቨር ኢኮኖሚክ እንቅስቃሴና ኢነርጂይዝ አካባቢ ለማድረግ በሚል ከቨር እዛ አሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌን እንደተሰጣቸው ይሄ የሚያሳይ ምንድን አሁንም ኢትዮጵያ ከበባ ነው አሰብን ግልጽ አድርገን ስላስቀመጥን ከዛም እኛን ነገራችን እጂ እንታይ ዝብል ዘሎ ንዓሰብ ንምስፍሕፋሕ ነቲ ወደብ ንምስፋሕ ተባሂሉ ኤርትራ ምስ ኢትዮጵያ ትገብሮ ኤርትራ ምስ ግብፂ ትገብሮ ዘላ ዝምድና ወላ ሓንቲ ጥቕሚ የብሎምን እዚ ንዓና ንኢትዮጵያውያን ንምኽባብ እዩ እዮም ዝብሉ ዘሎ ብኻልእ ዘራርባ ንሕና ክንወራ ንደሊ ዘለና ወደብ ንሕና ብሓይሊ ጎቢጥና ክንወዛ ንደሊ ዘለና ወደብ ኤርትራ ምስ ካልእ ሃገር
ከተልማ ዓይላ ትሰርሕ ስለ ዘላ ኣይተዋሕጠልናን እዮም ዝብሉ ዘሎ ኣይገርመኩምን እዚ ሕጂ ናይ ዲፕሎማሲ ምሁር እዩ ኣሚን ገለገለ ሰባት ኣሎ ተራ ኢትዮጵያውያን ዝበልዎ ጎት ሄል እንታይ ተራ ኢትዮጵያውያን ዝብልዎ ማስካብ ፅርግያ ነምፅኦም ኣለና እዚኦም ከምዚኦም ነገር ካብ ኤርትራ እንተዝብሉ ኮ ኩናት ኣዋጅ በልዎ ሶ በናይ መንገዲ ሲሪየስ ክወስዶ ዘገለገለ ሰብ ኣሎ ኣይዶን ኣብ ደሉዥን ኣብ ሁተታ ክነብር ዝደሊ ዲስ ሲሪየስ ዲስ ሲሪየስ ጥራይ ንሕና እንታይ እዩ ኩሉ እዚ ዝግበር ዘሎ ንኤርትራ ምናልባት ቀደም ኢትዮጵያውያን ክሳዕ ክንዱ ክኸዱ ይክእሉን እዮም ኢሎም ዘይውስኑ እንተነይሮም then you have to decide now ናይ ግድን ዲልስ ክግበር ክኽእል ኣሎ ምክንያቱ ንሕና ዲልስ ተገይርና yes እቶም ንገብረሎም እንታይ ገብሩኻ ገለ there is this ኣብ ገለገለ ይርየ there is no free lunch ብላሎ መን ፍሪ ላንች ይልካ እዚ ፍሪ ላንች ይኮነ ሓይሊ ኣለና ወታደራዊ ሓይሊ ኣለና ኣብ ልዕሊ ዘለና ግን ክንውስኽ ኣለና ኢና ንብል ዘለና ካልኦት እንታይ ደም ዲል ዝገብሩ ዘለው ሓደ ግዜ እኮ ኣብ ኤርትራስ ኣብ ቤዚክ ነገራት ክንረዳዳእ ዘይንኽእል ኮይና ኢና እኮ ኣብ ዓለም 190 ሃገራት ኣለዉ ከምተን 190 ሃገራት ንሕና ካብን ዝተፈለየ ክነብር ኢና እዮም ዝብሉ ከምኡ ዝብሉ ሰባት ኣለዉ ናይ በይንኻ ንማህርስኪን ኣብዛ መሬት ትነብር ተለኻ ናይ መሬት ሕጊ ኣሎ ኣብ መሬት ሕጊ ድማ ተሻሪክካ ትኸይድ ሽርክነት ድማ ኣገባብ ኣለዉ ንስኻ ወይ ሓያል ኮይንካ ከም ድሌትካ ነቶም ካልኦት ከም ናትካ መጋበርያ ጌርካዮም ሽርክነት ትፈጥር ወይ ድማ ንዓኻ ገለ ረብሓናታት ኣጉዲልካ ሚትኻ ካብቲ ደልዮ ረኺብካ ዘይኮነስ ገለ ነገር ኣጉዲልካ ሽርክነት ትገብር እዚ ንሕና ንገብሮ ዘለና ኣብ ዲያስፖራ ንዘሎ ሰብ ኣተሓሳስቡ ክንቅይር እምበር ኣብ ኤርትራ እኳ ክንደይ ከይርይዎ ንምንታይ ይርይዎ ኣለዎ ንፈልጦ ይብልናን ብሓፈሻ እንታይ ንኽብል ኢለ ነዚ ንገብሮ ዘለኹ እዚኦም ሰባት እዚኣቶም ነቲ ናትና ንኽወሩ ነቲ ናትና ንኽምንጥሉ ነቲ ናትና ባሕርን ፀጋታትን ንኽወስዱ ዝኸድዎ ዘሎ ርሕቀት ንሪዮ ስለ ዘለና we want ንሕና ድማ ብመንእሰያትና ዋጋ ከፍ ኢልና ክንከላኸሎ ይንደልልና እዞም ኣብ ደገ ኮይንኩም ትዛረቡ ብፍላይ እንድሕር ነቲ ሃገር ብሰራዊትና ጥራይና ክንከላኸላ ትብሉ ተኮይንኩም ደን ከይድኩም ሓግዞም ነቶም ሰራዊት እቶም ሰራዊት ዕረፍቲ ይደልዮም ስለምንታይ ዕረፍቲ ናቶም ክንዛረብ ከለና ሕማቕ ዝስማዓኩም ኣይርዳንን እዩ ኣብ ኤርትራ ዘሎ ኣብ ግንባራ ሰፊሩ ዘሎ ጉዳይ ሃገር ኮይኑ እምበር ምርጭኡ ኮይኑ ይኮነ ስለምንታይ ንሱ ክዕርፍ ዘይንደሊ ስለምንታይ ንዑ ኣልተርናቲቭ ዘይንደሊ የሉ እንተወሓደ ወላ ቀፃል እንተዘይከደ ገለ ዕረፍቲ ክረኽበሉ ዝኽእል ንኣብነት ክንደይ መንእሰያ ኣነ ዝፈልጦሲ መብዛሕትኦም እቶም ኣሰቡት ሰብ ሓዳር ገለ ዓሰብ እዮም ዘለዉ እንተወሓዳ ናብቲ ገዛውተይ ዝነበሩ ዓሰብ እዩ ዘሎ ጥራዮም ዝብሉ ዓሰብ ዘሎ እንታይ ፀገም ኣለዎ ትፈልጡ ዶ ኣይመፅን እዩ ዓመት ምላይ ይመፅን እዩ ሓንቲ ግዜ ኣብ ወርሒ ይትመፅእ ሓንቲ ግዜ ኣብ ዓመት ይትመፅእ ኣነ ጎረቤተይ ዝነበሩ ዓብዱልቃድር ይበሃል ዓሰብ እዩ ነይሩ ኣነ ኣብ ኤርትራ ከለኹ I'm telling you this really story ማለት እዩ ኣብ ኤርትራ ከለኹ 2004 2005 2006 ዝነበረ ግዜ እየ ዝነግረኩም ዘለኹ ደቂ ሜቢ ካብ 10 ዓመት ንታሕቲ ወይ እውን ካብ 12 ዓመት ንታሕቲ 4 ደቂ ቆልዑ ነይሮሞ 4 እታ ሰበይቱ ብለይቲ ካብ ዓዲ ትምርዒ ደምፃያ ሓንቲ ትፈልጥን እያ ኣብ ክረ ፅሒፋ ይትፈልጥን እያ ኣብ ዓመት ኣብ ሜቢ ክልተ ግዜ ደብዳቤ ይፅሓፈሉ ንሕና ኢና ንፅሕፈሉ ኣብ ገዛና እታ ደብዳቤ ክትፅሓፍ ከላ ዝስማዓኒ ዝነበረ ቃንዛ ነታ ደብዳቤ ንኸይፅሕፍ ብዙሕ ግዜ እየ ዘሕንክል ነይራኒ because it's completely painful ናይ ትምህርቲ የብልናን ናይ ክዳን የብልናን ናይ ገለ የብልናን ናይ ዚ የብልናን እያ ትብል ደይብላ ስለ ዝኾነት እያ ንሪኣ ኣለና ኣብ ገለ ዓመት ናይ ትምህርቲ ሲኢኖም ንሕና ኣብ ገለ ክፍሊ ተማሂርና ምስ ወዳና ተጥራስ ተደይ ተወድዩ ገለ ገፃት ምሽ ተርፎ ንዑ ኮላ ጌርና ልጊብና ዝሃብናዮን ግዜ ነይሩ ምክንያቱ ባዕልና ፅጉማት ስለ ዝነበርና ብሓፈሻ እንታይ ንኽብል ኢለ ዓሰብ ዝኸደ ሰብ ቀልጢፉ ኣይምለስን እዩ ስለዚ ዓሰብ ንዓና ሎጂስቲካሊ ወላ ንምክልኻል እውን ንኤርትራውያን ማለት እዩ ወታደራዊ ዓቕሚ የብልናን ይብል ኣለኹን ነቲ መንእሰይ ናይ ኤርትራ ንኣብነት ኣብ ከባቢ ባረንቲ ዘሎ ናብ ዓዱ መፅኡ ገለ ከይዱ ስድሩሪ ክምለስ ይኽእል ዓሰብ ዘሎ ወላ ሎጂስቲካሊ ከቢድ እዩ that's why ድማ ደንጉዮም እዮም ዝኸዱ እዚ ከዓ ኣብቲ ሕብረተሰብና ኣብ ምብዛሕ እውን ተራ ኣለዎ ኣብ ዓዲ ዘሎ ሰብ ኣገልግሎ ዘሎ ሰብ ውልድ ኣቢሉ 6-7 ወሊዱ ህዝብና ንበዝሒ ነይሩ ግን እንድሕር ርሑቕ ኣሎ ከይዱ ኩሉ ግዜ ከይዱ ክወልድ ኣይክእልን ምክንያቱ ኣብ ዓመት ሓንቲ ወርሒ ዝኸይድ እንተሎ ኣብታ ወርሒ እትያ ናይ ግድን ኣይኮነትን ጥንሲ ክትሕዝ ትኽእለሉ መንገዲ ብዙሕ there are many things exactly ወርሒ ዶ ይኸድ ፀንሓው ምክንያቱ ንኣብነት ኣነ ሰምዖ ዝነበርኩ ስቶሪ ዝነገረኩም ዘለዎ ብሕማቕ ኣይትውሰድዎ ገለገለ ሰባት ኣነ ሰምዖም ዝነበርኩ ካብ ዓሰብ ምስ ሰደድዎም ቀጥታ ንከረን ድሕሪ ኮይኑ ቦትኦም ኣይመፁን እዮም እንታይ ሒዛ ክመፅእ ኢሎም ንኣቁርደት ይኸዱ ወይ እውን ተኽረረት ከይዶም ኣብቲ ሕርሻታት ክልተ ሰሙን ገለ ይሰርሑ ገለ ገንዘብ ምስ ሓዙ ነቲ ገንዘብ ሒዞም ኣብ ገዛ ዝኾነ ነገር ክገብሩ ይፍትኑ ስለዚ there are many things ኣነ ዝነገረኩም ዘለኹ ናይ 2006 እዩ ካብኡ ንዮ ብዙሕ ተቐይሩ ክኸውን ይኽእል እዩ ግን ቁጠባ ናይ ኤርትራ ድማ ካብኡ ሽዑ ይሓይሽ ነይሩ ካብ ሕጂ ስለዚ ብሓፈሻ
አላያንስ ክንገብር ኣለና ኢልና ኣፒል ክንገብር ከለና ህዝቢ ኤርትራ ንኤርትራ ክንሸጣ ስለንደሊ ናይ ኤርትራ ሴኩሪቲ ስለዘገደሰና ገለ ይኮነ እንታይ ዳ ኤርትራ ሓያል ክትኮነላ ህዝብና ድማ ናብ ቁጠባ ናብ ምንባር ናብ ፅቡቅ ዝኾነ ህይወት ከማዕዱ ኩሉ ግዜ ኣብ ግንባራ ጥራይ ከይነብር ዝብል ሓሳብ ስለዘለና እዩ ንቐፅል ኣብዚ አንተ ወዝራናዮ ምክንያቱም ዋናው መነሻችን በዓለም መድረክም ስንቀርብ ይሄ ነው ታሪካዊ ትስስር አለን የሚባል ነገር ይሄ ነው ይሄ እውነታችን ነው ይሄ እውነት ሐቃችን ነው ይሄ እውነት ልንነጠቅ የሚገባ እውነት አይደለም የሚለውን ሁሉም ሰው መያዝ አለበት የመጀመሪያው ፖይንት ይሄ ነው ሁለተኛው ነገር ደግሞ ንምእታው ኣብ ናይ መወዳእታ ምድላዋት ከም ዘላ ኣፍሊጥ ኣላ እዚ ሕዚ ዘሎ ወለዶ ኢትዮጵያ ነቲ ብስንኪ ውዲት ጸላእትና ዝሰኣናዮ ኣፍ ደገ ባሕሪ ንምርካብ ክዳሎ ኣለዎ ክብል ሜጀር ጀነራል ተሾመ ገመቹ ገሊፆም ኢትዮጵያ ካብ እትፍጥር ኣትሒዛ ቀጻሊ ምንጪ ሓበን ኮይኑም ኢትዮጵያን ይኹን ዓለም ዝፈልጥዎ ሓቂ እዩ ቀይሕ ባሕሪ ብምባል እቲ ላዕለዋይ ኣዛዚ ሰራዊት ምክልኻል ኢትዮጵያ ገሊፆም ኣብ ሚኒስትሪ ምክልኻል ዳይሬክተር ዋና ዳይሬክተር ርክባት ወጻኢን ወተሃደራዊ ምትሕባርን ሜጀር ጀነራል ተሾመ ገመቹም كل زيجا نزحق زي كردو أتحساسيبهم أفتق بحري إثيوبيا حيزنا تفكيرنا مهلاونا أبي مدرخ عالم أماني مرتوع بمغرب كنعوت كل فقداي مخان كلهم إثيوبيان حقي كفلتو علو من قبل يوم الجنرال تزاريبهم تنفاسنا كمون مساي إثيوبيا بمباليو نغيح بحر قليزوام كم هاجر نزحلفو 13 عامات بسنكي سنة ودب بحري بقطبات سقينام نسلام دحنة زلنا تقل عن الدمام بعابيو وسيخي بمباليو زقلت الجنرال ودب بحري حجي حدكا بهاجراوي أجندات إثيوبيا مخانو زغلصت جنرال ካልኦት ውድባት ካልኦት ጉዳያት ምዚ አጀንዳ ብምትሳር ክሳብ ክንደይ ከደናግሩናም ይፍትኑ ብዘይ ገድስ ከም ጉዳይ ሃገራዊ አጀንዳም ክንፍትኑን ክንቃለሱልን ይግባእ ኢሎም ጉዳይ መቸም ካብ ኣፎም ሰሚዕና ስለዘለና ብዙሕ ኮለል ከነብሎይ ንኽእሊና እዞም ሰባት እዚኣቶም ጥዕና የብሎምን ምስ በልና ካብ ኖርማል ካብ ዚሮ ተበጊስና ኣይኮንና ነርና